በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላና ይኹን። ስድራለሁ ለእግዚአብሔር ከመይ ሰንቢትኩም? አሜን። ለእግዚአብሔር አምላክና እስከ ሰዓት ኣብዝሕናዮ እሞ ክብሪ ምስጋና እናለኩን ነው። አሜን አሜን። ኣብ መዓልቲ ጎይታ ዝብል መንፈሳዊ ስነ ጽሑፍ ክፋል 11 ሒዘልኩም ቀሪበ ነይረ። ሕዚ ድማ ክፋል 12 ሒዘልኩም መፅእ ኣለኹ። ናብኡ ከቕብለኩም እየ። ሰናይ ምክትታል። መንፈሳዊ ማዕዲ ኣብ መዓልቲ ጎይታ ኢየሱስ ክርስቶስ ኣብ ብሉይ ኪዳን ካብ መስዋእቲ ኣቤል ዝበልፅ መስዋእቲ ኣዳምን ሔዋንን ናብታ ፍረ ተባፅሖን ንምድሪ ክዓንብሉ ምለኽ እዋን ተባሂሎም ዝተባረኹላ ምድሪ ብሰንኪ በደል ምስ ወረዱ ሓቢሮም ደቀሱ መሳልሳይ ኣካል ክወርዱ ዘፍጥረት ምዕራፍ 1 ቁፅሪ 28 ህያው ስእሎም እውን ኣብ ውላዶም ረኣይዎ። ካብዛ ዕለት እዚኣ ድሓር ድማ ድንግልናዊ ህይወት ብመንፈስ ዘይኮይኑ እስካብ ኣختመ። ሞት ዝኣግዝ ሰይፍ ዘይብል ሸኸም ተሰኪሞም ካብ ገነት ስለ ዝወፁ ንዕኦም መጽናዕኒ ምንታን ክኾኖም እግዚኣብሔር ውላድ ሃቦም። እታ ኣብ ማእኸል ገነት ንኣምላኽ ዝረሰዐት ነፍሲ ሔዋን ሎሚ ግና ኩሉ ብፍቓድ እግዚኣብሔር ከም ዝመጽእ ፈሊጣ ብረድኤት እግዚኣብሔር ወዲ ረኸበ እየ ብምባል ንበኹሪ ውላዳ ቃየል ኢላ ስም ኣውፅኣትሉ። ደጊማ ወለደት ኣቤል ኢሎም እውን ፀውዕዎ። እምበኣር እቶም ንብዙሕ ዓመት ብክብረት ስጋ ዘይፋለጡ ዝነበሩ ደናግል ናይ ገነት በዚ መንገዲ እዚ እዮም ንዓለም ክመልእዋ ዝኸኣሉ። ውላድ ናይ ሓጢኣት ውፅኢት እዩ። ምክንያቱ ኣዳምን ሔዋንን ምስ ሰሓቱ እዮም ክወልዱ ጀሚሮም እምበር ቅድሚኡ መዓዝ ብክብረት ስጋ ይፋለጡ ነይሮም ዝብሉ ሰባት ውሕዳት ኣይኮኑን። እንተኾነ ቅዱሳን ኣቦታትና ነዚ ጉዳይ እዚ ግቡእ መልሲ ሂቦምሉ እዮም። ሎሚ ግና ንሳብ ንሕና እሞ ናብ ርእስና ክንምለስ። እቲ በኹሪ ውላድ ሰሪሑ ሓረስታይ ኣቤል ከዓ ሓላዊ ኣባጊዕ ኮይኖም ኣብታ ፅዒሮም ክበልዑላ ብሰንኮም ዝተረገመት ምድሪ ሂወቶም ይናብዩ ነበሩ። ድሕሪ ገለ እዋን ከዓ ቃየል ካብቲ ዝሓረሶ ፍረ ምድሪ ንእግዚኣብሔር መስዋእቲ ኣቕረበሉ። ኣቤል ከዓ ካብተን መጓስኡ መሪፁ መስዋእቲ ኣቕረበ። እግዚኣብሔር ድማ ናብ ኣቤል መፀ። ንኣቤልን መስዋእቱ ምስ ረኣዮም ከዓ ባህ በሎ። እዚ ማለት ከዓ ኣምላክ ቅድሚ ኩሉ ንልቢ ኣቤል መርመሮ፣ ንጹህ ኮይኑ እውን ረኸቦ። ንመስዋእቱ ምስ ጠመቱ ከዓ ካብቲ ንጹህ ልቡ ዝመንጨወ ንጹህ መስዋእቱ ኮይኑ ምስ ረኸቦ ደጊሙ ባህ በሎ። እምበኣር ቅድሚ ህያብና እግዚኣብሔርታይ ንምንታይ ዕላማ ንህብ ከም ዘለና ቅድሚ መስዋእትና ልብና ከም ዝፍትሾ ካብዚ ታሪክ እዚ ክንመሃር ንኽእል ኢና። ናብ ቃየንን መስዋእቱን ግና ባህ ኢልዋ ኣይጠመተን። እቲ ምክንያት ከዓ ቃየን ብዘይ ተገዳስነት ናብ ኣምላክ ቀሪቡ መስዋእቲ ስለ ዘቕረበ እዩ ነይሩ። ኣቤል ንእግዚኣብሔር እንታይ እዩ ባህ ዘብሎ ኢሉ ክጭነቕ እንከሎ ቃየል ግና ብተንኮል ዝተሸፈነ ልቢ ስለ ዝነበሮ ስለ ነብሱ እምበር ንእግዚኣብሔር ክሕጉሶ ኣለኒ ዝብል ሓሳብ ፍጹም ኣይነበሮን። በቲ ክፉእ ግብሩ ከዓ ክሓዝን እምበር ክሕጎስ ኣይረኣይናዮን ኢና። ቅዱስ ቃል ከዓ እንታይ እዩ? ተጨነቐ ገጹ እውን ጸልመተ እዩ ዝብል። እዚ ንባዕሉ ንጹህ መስዋእቲ ከም ዘቕረበ ህያው ምልክት እዩ። ምክንያቱ እቲ እግዚኣብሔር ዝብሎ እንተደኣ ሰሚዕናዮ ስለምንታይ ኮረኻ? ስለምንታይ ከትፅወት? ጽቡቅ ጌርካ ተትኸውንሲ ገጽካ ምበርሀ ነይሩ። ጽቡቕ ስለዘይገበርካ ግና ሓጢኣት ኣብ ኣፍደጋ ኮይና ትቃፀወካ ኣላ። ንሳ ክትስዕረካ ትደሊ ኣላ። ንስኻ ግና ከም እትስዕራ ግበር ዝብል ልፁይ ነይሩ። ዘፍጥረት ምዕራፍ 4 ቁፅሪ 6-8 ንቃየን ማንም ሰብ ከይተንኮፎ እንተኾነ ጽቡቕ መስዋእቲ ብዘይ ምቕራቡ ካብ ናይ ሕሊና መቕፃዕቲ ሓላፍ ውፅእ ስለዘይከኣለ ገጹ ጸሚቱ ፀዊጉ ይኸይድ ነበረ። ስለዚ እቲ ሰናይ ምግባርካ ቅድሚ ካልኦት ንዓኻ ከም ዝጠቕመካ ክፉእ እንተደኣ ጌርካ እውን ብመጀመርያ ንስኻ ከም ትቐምሶ ካብዚ ታሪክ እዚ ምምሃር ይከኣል እዩ። ንቃየል ዘኮርዮ ሓደ እዚ እዩ ክኸውን ከሎ እቲ ካልኣይ ግና ቀናኣቲ እዩ።
በዓል ልገ ንሱ ገባሪ ብምኽፋሉ ዘይኾነስ ጎረቤቱ ብዘይ ምግባሩ እዩ ዝሓዝን ከምዝበሃል ንቃየል እውን ዘሕዘኖ እዙይ ዘይሕዘን እዩ ኣሕዚንዎ። ኣሚን ኣሚን። ክፋል 12 ካብ መስዋእቲ ዓብይ ዝበልፅ መስዋእቲ መንፈሳዊ መኣዲ ኣብ መኣዲ ጎይታ ኢየሱስ ክርስቶስ ኣብ ብሉይ ኪዳን ዝብል ክፋል 12 ሒዘልኩም ቀሪበ ነይረ መበል 13 ክፋል ሒዘልኩም ክሳዕ ዝመፅእ ሰናይ ሰንብቱ። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሚን።